ሃሎ፣ ኣዜብ። ከመይ ቀኒኹም? ከመይ ኣለኹም? ፈትወኩም እየ፣ as usual። ሕጂ ከዓኒ መን እዮም ሮማውያን? ናይ ሮም ከምፅእ ኢለ ምሽ ናይ ስዑዲ ምስ ገበርኩ፣ ሕጂ ከዓ ናይ ሮም ኣምፅእ ኣለኹም። ናይ ስዑድያ ንምንታይ የምፂኽዮ? ንምንታይ ናይ ሮም? ንዓና እንታይ ይጠቕመና? ግን ብዙሕ ነገር ኣሎ ኣብ ውሽጡ። ከመይ እዮም መፂኦም ስዑዲ? ከመይ መፂኦም ሮማውያን? ኣባና እንታይ ይካየድ ኣሎ? ምንፅፃር ብዙሕ ነገር እንታይ ከመይ፣ ምክንያቱ ካብ ቅድሚ ሕጂ ዝተገበረ እዮም ሰባት ኣንቢቦም ብኡ ክስቶ ከማን ከምዚ ገይራ ረፈረንስ ከም ረፈረንስ ዝጥቀምሉ። ኣብ ርእሲ ከዓኒ ሃይማኖት ዓብዪ ፅልዋ ብደቂ ሰባት ስለ ዘሎ፣ እቶም ሃይማኖት ዝሰርሕዎ ኸ በዓል መን እዮም? እንታይ እዮም ገይሮም? እንታይ ዓይነት ሰባት እዮም? ኢለ ኣምፅኤ ዘለኹ። ፕሊስ ድሕን ጠቅም ይኹን ኢልኩም ኮመንት ግበሩለይ፣ ሸር ግበሩ፣ ሳብስክራይብ ግበሩ፣ ሳብስክራይብ ግበሩ። And thank you very much in advance. ኦኬ፣ ሕጂ ሮማውያን ማለት እዚኦም ዓዲ ጥልያን፣ ሮም፣ ቫቲካን እዮም። ኦኬ፣ ሕጂ ናይ ሮማውያን ክበሃል ከሎ ኣብ ሰለስተ እዩ ድምቀል። ቅድሚ ክርስቶስ፣ ኣብ ሰዓት ናይ ክርስቶስ፣ ድሕሪ ክርስቶስ። ንፈልጥ ኢና ንሳቶም ከም ዝሰቀልዎ። ኦኬ፣ እዩ ዝበሃል። ሶ ቅድሚኡ ነይሮም እዮም። እዚኦም ሰባት እዚኣቶም ቅድሚ ፔገን እዮም ነይሮም። እቶም ናቶም ስጋብ ሕጂ ፕራክቲስ ዝገብርዎ እዮም ይበሃል እዩ። ከም ዝገብሩ ዶ ከም ዝገብሩ ብዙሕ ዝግበር ዝበሃል ንሳቶም እዮም፣ እቶም ናይ ቫቲካን እዮም። ኦኬ፣ ሕጂ ሮሚለስን ሬሜስን ኣሕዋት እዮም፣ ክልተ ኣሕዋት እዮም። እዚኦም ኣሕዋት እዚኣቶም ከምቲ ዝብሎ እቲ ዝሰማዕክዎን እቲ ኣነ ዝመስለንን እየ ገይረ ከቕርቦ፣ ናተይ ትዊስት ኣለዎ። ኦኬ፣ እዚኦም ክልተ ኣሕዋት እንስሳ ዓብያቶም። እቲ እንስሳ ከዓኒ ውልፍ እዩ፣ ከልቢ ኣይኮነን፣ ዝብኢ ኣይኮነን። ውልፍ ኣይደኖ ብትግርኛ እንታይ እዩ ዝበሃል፣ ኣዕብያቶም። ኦኬ፣ እዚኣቶም ምስ ዓበዩ እቲ ሬሜስ ዝበሃል ንሓዉ፣ እቲ ሮሜስ ንሬሜስ ቀቲሉ ነታ ዓዲ ሮም ገይርዋ እዮም ዝብሉ። ኦኬ፣ ሕጂ ከም ንሱ ዝፈጠራ ኮይነ እያ፣ ግን ብዙሕ ጭብጥታት ኣሎ ኣብቲ ዓዲ ካልኦት ሰባት ከም ዝነበሩ። ብዝኾነ እዞም ሰባት እዚኣቶም ተቓተልቲ ኮይኖም፣ ክስታይ ከዓ ከልቢ ከዓ ንበሎ፣ ከልቢ ንበሎ ስለ ዘይፈለጥኩ ዘለኹም። ሕጂ እቲ ቦታ ናይ መእከቢ እንታይ ይበሃል ኮይኑ፣ እቲ ዓዶም ናይ ቀተልቲ፣ ዓመፅትን መእከቢ ኮይና እታ ሮም። ኦኬ፣ ከልቢ ዘዕበየቶም ብሓላፍነት እዮም ከዓ ተባኢሶም። ኣነ መራሒ፣ ኣነ መራሒ እዮም ተባኢሶም፣ ብሓላፍነት ተባኢሶም። ሬሜስ ንሓዉ ቀቲሉ ነታ ዓዲ ብሽሙ ቀይርዋ። ኦኬ፣ ሕጂ ሮም፣ እታ ሮም ከዓኒ ብጎቦታት ዝተኸበበት ማይ ወሓዚ ዘለዋ እያ። ሕጂ ድሕን እንስሳ ዘዕበዮም ሰባት ኣይመስለንን ነቲ ቦታ ዝበለፀ ብጎቦታት ዝተኸበበት፣ ብወሓይዝ ዝተኸበበት ዓዲ ኣብኡ ክንነብር ኢሎም ክመርፅዎስ ንዓይ ኣይመስለንን። ግን ከምኡ እዩ ዝበሃል እቲ ወረ። ብዝኾነ ሮም መቀበልቲ ቀተልቲ ኮነት። ኣብዚ ብዕልግና ነጊሱ። ሕጂ ኣብቲ ቦታ ቀተልቲ ስለ ዝመፁ ዝነበሩ ነንሕድሕዶም ይቃተሉ፣ ስርዓት ኣይነበሮምን። ዳርጋ ናይ እንስሳ ዓይነት ጠባይ እዮም ዝካየዱ ነይሮም። ኦኬ፣ ብዙሓት ከምኡ እንዳበሉ፣ ከምኡ እንዳበሉ፣ ከምኡ እንዳበሉ መፅኦም ማለት እዩ። ኣብዚ ግዜ እዚ፣ ኤኒዌይ፣ ሮም ንፍርቂ ዓለም ይቆፃፀርዋ ነይሮም እዮም፣ ንፈልጥ ኢና። ስጋብ ኣባና ኤርያ ከባቢ ከማነይ ይመፁ ነይሮም እዮም። ኦኬ፣ ኢንፋክት ድሕን ክሸጡ ኮይኖም ብኣፍሪቃ ሰላም ስለ ዝኾነ ብኣፍሪቃ፣ ምክንያቱ እቲኦም ኩሎም ናይ ኤሮጳ ዘለዉ ናይ ሮም ገለ ዘለዉ ተቓተልቲ ዘመቲ ስለ ዝነበሩ ተዃሊሎም ንኢንድያ ክሽቅጡ ወይ ንኻልእ ዓዲ ክሽቅጡ ተዃሊሎም ብኣና ክኸዱ ነይሮም ብዝነውሐ መንገዲ እዩ። እዚ ፋክት እዩ። ኦኬ፣ ሕጂ እዚኦም ሰባት እዚኣቶም ኣብዚ ግዜ እዚ፣ ኦኬ፣ ዓለም ይቆፃፀርዎ ነይሮም ኢለ እየ። ካብኣቶም ተወለደ ጥራሕ እዩ ከዓ ሓላፊ ዝኸውን። ነቶም ደቀባት ሓላፍቲ ክኾኑ ብገዛእ ዓዶም ኣይፍቅድሎምን እዮም። ካብዚኣቶም፣ ኦኬ፣ ነቶም ሓረስቶት ከዓኒ ብቀረጽ፣ ነቶም ሓረስቶት፣ ነቶም ደቀባት ኢንዲጂነስ ዝበሃሉ ዝነበሩ ኣብቲ ከባቢኦም እዩ ዝብለካ። ግን ኣነ 100 ካብ 100 እቲ ቦታ ወሓይዝ ዝነበሮ፣ ኣይ ቲንክ ናይ ከምዚ ዝመስል ናይ ደቀባት ነይሩ። ነቶም ደቀባት ኣጽኒቶም እዮም። ነቶም ሓረስቶት 10 ፐርሰንት ናይ ግድን ክኸፍሉ። 10 ፐርሰንት ሕጂ ንሕና ኣበይ ኢና ንረኽቦ? ኣብ መጽሓፍ ቅዱስን ኣብ ቁርኣንን ኣሎ። ካብዚ ድመጸ ነቶም ሓረስቶት ንምድኻም ማእታን ንምድኻም ኢሎም ዝገበሩ፣ ካብቲ ድሓረሱሎም ናይ ብሓይሊ ብዓዶም መሬቶም ኩሎ ናይ ብሓይሊ፣ እዚ ዓይነት ጠባይ፣ እዚኦም ዓይነት ሰባት እዚኣቶም እዮም። ምናልባት እዚኦም ናይ ብሓቂ እንስሳ ዘዕበየቶም ክትከውን ትኽእላ፣ ወይ ከዓ እቲ ጠባዮም ናይ እንስሳ ክኸውን ይኽእል እዩ። የምክን ካብ እንስሳ ዝተፈጠሩ ዝተዋለዱ ክኾኑ ይኽእሉ እዮም። ብዙሕ ነገር ትንታኔታት ዘሎ። ኣነ ዝመስለኒ ግን፣ ብድኾነ ናይ ኣነ ዝመስለኒ ሕጂ እዚ ነዚኦም ሓረስቶት 10 ፐርሰንት እንዳኽፈሉ፣ ዋላ ድሕን ዓሚፆሞም፣ ዋላ ንሰበይቶም፣ ዋላ ንደቆም ኣቆልዑቶም ድሕን ዓሚፆምሎም፣ ምኽንያቱ እዚኣቶም ኣብዚ ዓመፅ ናይ ደቂ ኣወዳት ዓቢ ነይሩ። ግብረ ሰዶም ከም ኣነ ንወዲ ደፍቅሮት፣ ወዲ ነታ ጓል ደፍቅሮ፣ ከምኡ ኖርማል እዩ። ኣብ ማይንዶም ሕቶ ከማን የለን። ኦኬ፣ ንዕኦም ከምኡ እዩ። ኦኬ፣ ከምዚ ንዓና ዝመስለና ኣይኮነን። ሕጂ እቶም ደቀባት እዚ ዓገብ ክብሉ ከለዉ ንኸይዶም ናብቲ ዓቢ ሰብ ምሽ ኸዱ፣ እሱ ኸኣ የኽፍሎም። ሕጂ ንመን እዩ? ክልተ ኣሕዋት እዮም እቲኣቶም። ሕጂ ፍትሕስ ኣይነበረን ብጠቕላልኡ። እዚኣቶም ከምቲ ዝበሃል እዞም ሮማውያን እቲ ባህሊ ናይቶም ደቀባት ዝነበረ ወሲዶም፣ ቋንቋ ኸኣ ካብ ናይ ኬሜት ናይ ኣፍሪቃ ማለት እዩ። ካብዚኦም ኩሻውያን ቀደም ዝነበሩ ካብኦም እዮም ወሲዶም ቋንቋ ገይሮም እዩ ዝበሃል። ኦኬ፣ እዚኦም ሮማውያን ኢለ ኣለኹ። እዚኦም ሕጂ ቫቲካን ጥልያን ኮይኖም ዘለዉ እዮም። ያ፣ እቶም ቀደም ከዓኒ ከምዚ ንሪኦም ኣብ ቴሌቪዝዮን ወይ ከዓኒ ግላዲየተር ዝበሃሉ እዚ ምስ ኣኒማል ገለመለ ዝበኣሱ ብኣፍራስ እንዳገበሩ ንየሱስ ክርስቶስ ዝሰቐልዎ ከምዚ እዩ ዝርዳእና። እዚ ንፈልጦ ምሽ እዚኦም ጥልያን ኮይኖም ዘለዉ ሕጂ እዮም። እሶም እዮም ከዓ። ኦኬ፣ ታሪኾም፣ ኦኬ፣ እንታይ እዚ? ባህሊ ካብቶም ደቀባት ወሲዶም ኢልና ኢና። ተኣኪቦም ይዘምቱ። ነቲ ሃይማኖት ከዓኒ ኣንፈቱ ስሒቶሞ ኢለ ጽሒፈ። ሃይማኖት ወይ ኦፍ ላይፍ ነይርዎም። ከምዚ ሃይማኖት ናይ ክርስትና ናይ እስላም ደይኮነሲ ዝጸፈፈ ብብዙሕ ጽፉፍ፣ ንሰብን እንስሳን መሬትን ንፋስን ኩሉ ብስርዓት ዝዳኒ ከምዚ ናትና ናይ እንዳባ ንብሎ ከምኡታት ዓይነት እዩ ነይሩ። ስርዓት ዘለዎ ንኹሉ ፌር ንኹሉ ብስርዓት ድኣሊ እዩ መንገዲ ነይርዎም። ስለዚ ንዕኦም ንዝኣምንዎ ነገር ኣይነበረን። ኣብዚ ከምዚ እቲ እምነቶም ሙሉኣት ኢሎም እዮም ድሓስቡ። ኦኬ፣ እቲ ኣብ ውሽጦም ኩሉ ነገር ኣብ ውሽጦም ፈጣሪ ሂቡና ኢሎም ዝኣምኑ ምስ ኩሉ ከዓኒ ሓደ ኮይኖም ክነብሩ ዝደልዩ እዮም። እዚ ናተዩ ኣነ ከምዚ ጸቕጢ ክገብረልካ ዝበሃል ነገራት ኣብቲ ግዜ እቲ ኣይነበረን። ብዝኾነ ካብኡ ንእሽተይ ኣውፅኦም ገምጢሎም ሪቨርስ ገይሮም እዮም ንሰብ ናይ ግድን በዚ መንገዲ ክትከይድ ከለኻ። እዚ ንሕና ንፈልጦ ኢና። ዋላ ኣብ ኤርትራ እስልምና ክርስትና ደኣተወ ብኸምኡ እምበር ናትና ናትና መንገድታት ነይሩና እዩ። ከም ኩሉ ዓለም፣ እዚ ኩሉ ዓለም ኣነ ከም ዝመስለኒ መሬት ናይ ጸሊም ህዝቢ እያ ነይራ። ኦኬ፣ ማለት ኣብ ኩሉ ሂስትሪ ከምኡ ኣሎ። ኣብ ዝኾነ ናይ ቀደም ሂስትሪ ድሕን ርኢኻ፣ ድሕን ርኢና ከምኡ ኣሎ። ኦኬ፣ ጽልኢ ደቂ ኣንስትዮ ኣለዎም። እዞም ሰባት እዚኣቶም ሰበይቲ ኣይፈቱን እዮም። ንሰበይቲ ከም ዋጋ ደይብላ እዮም ዝብሎ። ሕጂ ከማን ንርኢና ዓይነት ዓድታት እዮም ንሰበይቲ ጸቕጢ ዝገብሩላ። ዝገደደ ቀዳማይ፣ ካልኣይ፣ ሳልሳይ ኢልና ክንሰርዖ ንኽእልና። ብጣዕሚ ጻዕቂ፣ ዋላ ኣብ ኤሮጳ ከማን ከይመስለና ተን ኣዋልድ ጽቡቅ ዝሕዝዎን ብጽቡቅ ኣይሕዝዎን እዮም። ኣይፈልጥን ከማን ድሕን ክብረትን ምፍታውን ኣለዎም ኣብኣቶም። ጀነራል ግን ኣንስቲ ይፈትውን እዮም። ቅድሚ ሕጂ ኣነ ተዛሪበሎም ነይረ እየ። እዚኣቶም ንሳቶም እዮም። ኦኬ፣ ኦኬ፣ ዓመፅ ቆልዑ ስጋብ ሕጂ ኣሎ። ካብቲ ግዜ እቲ ንዝኾነ ቆልዓ ሒዞሞ ከይዶም ድሌት ተገብርዎ ስጋብ ሕጂ ገዲፍናዮ ገዲፍናዮ እንዳበሉ እንዳዘመቱ ካብ ሽዑኡ ድዘመቱ ድኣከቡ ገንዘብ እውን ወርቅን ስጋብ ሕጂ እዮም እቲ ስዩ ኣህፍቲሞም ድሎ። ስጋብ ሕጂ ድሌቶም ክገብሩ ዋላ ሓደ ጠጠው ከብሎም ዘይክእል። ዋላ እተን መንግስቲ ቀደም ይፈርሑ ነይሮም፣ ሕጂ ግን ብግልፂ ገሊፆም ድሌቶም ይገብሩ። ገሊፆም ድሌቶም ገብሩ። ብዙሕ ነገራት ኣሎ። ድመስለና ንሕና ከምቲ ድመስለና ኣይኮነን። ሕጂ ዋላ ንሕና ኩነታት ናይ ኤርትራ ከምቲ ዝመስለና ድዩ? ከምቲ ዝመስለና ኣይኮነን። ዓለም ንገዛእ ርእሳ ከምቲ ድመስለና ኣይኮነትን። ሃይማኖት ንገዛእ ርእሱ ከምቲ ዝመስለና ኣይኮነን። ኤኒዌይ፣ ኣብ ካልእ ከይኣቱ ማእታን ናይ ሮም ኢና ንዛረብ ዘለና። ንምንታይ ኣምፅኦም እዚኦም ሮም? እዚኦም ሮም ንምሉእ ዓለም ብክርስትና ሒዞሞ ዘለዉ፣ ናይ ስዑዲ ከዓ ኣምፅዮ ብኣስላም ነቲ ህዝቢ ከም ባርያ ዝገብርዎ ዘለዉ። እዚኣቶም ክንፈልጦም ክንክእል ኣለና ንሕና ባርያ ናይ እዚኣቶም ከይንኸውን። ምክንያቱ እቲ ፖፕ ንኣብነት ንሱ እዩ መራኸቢ ምስ ፈጣሪ ድብልዎ። ከምኡ ከዓኒ ኣብ ናይ ስዑዲ ከዓኒ ነቶም መስላም ከዓኒ ንሳቶም እዮም መዓስ ጸሙ ሪስትሪክሽንስ ገለ መልታት ዝፈጥሩሎም። ፋክትስ እዩ። ኦኬ፣ ኦኬ፣ ከምዚ ኦኬ፣ ብጣዕሚ ንብዙሕ ምዕባለታት የዳኽሙ ከም ዝነበሩ ከምቲ ቅድሚ ሕጂ ናይ ስዑድያ ዝበልክዎ፣ እዚኣቶም ከማን ከም ፈለስቲ ኮይኖም ናብ ቻይና ሲልክ ንሲልክ ከመይ ገይሮም ከም ዝስራሕ ክፈልጡ ከይዶም ሰሪዖም ነቶም ኣባ ጨጎራን ነቲ ምግቦምን ሰሪዖሞም ከይዶም ወሲዶም ከምኡ ክሰርሑ ሰሪሖም፣ ግን እቲ ዝበለፀ ሲልክ ኣይወፀን። ግን ዝኾነ ምስጢራት ናይ ዓለም ፍልጠትን ኩሉ ኣብ ትሕቲኦም ኣእትዮሞ ኣይፈልጥዎን እዮም ከመይ ይገብሩ። ምክንያቱ ከመይ ከም ዝዓበዩ ነጊረኩም ኣለኹ። ኣነ ከምኡ ክብለኩም ከለኹ ቅድሚ ሕጂ እዚ ኸ ንእሽተይ ፋክት የምፀልኩም። እንታይ ከመይ ጌርካ እንታይ ከም ዝግበር ክፈልጥዎ ኣይክእሉን እዮም። ግን ብዙሕ ብዙሕ ምስጢራት ዝዘመትዎ ኮፍ ኣቢሎም ኣለዉ። ኦኬ፣ ሕጂ በብቁርብ እንዳወፀ ገሊኡ ኣብ ሙዝየም ኣሎ ብሉ፣ ገሊኡ ግን ብፍፁም ብፍፁም ሰብ ከማነይ ክቀርቦ ኣየፍቅዱን እዮም። ዋላ ኢንፎርሜሽን ከማነይ ዋላ ፅሑፋት ኢንፎርሜሽን ከማን እዚ ንዓና ዝቡና ኣብ ፅርግያ መሃውተቲ እዩ። እቲ ቀንዲ ግን ኣሎ ነቶም ደቆም ዝምህሮም ኣሎ፣ ከዓኒ ነቶም ምስጢራውያን ዝመሃሩ ክህልወካ ኣለዎ። ብዙሕ መተሓላለፊታት ነቲ ዝኾነ ነገር ክትረክብ እሲሉ ዝኾነ ነቲ ቀንዲ መፅሓፍቲ ክረክብ ኣይክእልን እዩ። ኣሽሓት እዩ ዋግኡ፣ ኣሽሓት እዩ ዋግኡ። ሓንቲ መፅሓፍ ምናልባት ስጋዕ 1000 ዶላር። መን 1000 ዶላር ከፊሉ ወይ ከዓ 30,000 መፅሓፍ ክብል ኣይክእልን እዩ፣ ኣይከኣልን እዩ። ዳትስ ዋይ ሰብ ኣብ ዓዱ መሰሉ ተሓሊሉ ክፈላሰፍ ቦታ ክጥጥሓሉ ዘለዎ። ምክንያቱ ንሕና ብፁዓት ኢና፣ ክመፀና ኩሉ ነገር ስለ ዝኽእል ከምዚ ክነጥርዮ ንኽእል ኢና ዝኾነ ነገራት። ብዝኾነ ናብ ሮማውያን እንደገና ክምለስ፣ ይቕሬታ ግበረለይ ድሕን ንእሽተይ ድረፍቲ ገይረ። ኦኬ፣ ሸፋቱ ኦኬ፣ እያ፣ ክሽቅጡ ከለዉ ከማን ወይ ከዓ ክዘምቱ ከለዉ ከምኣቶም ከዓ ንዘመቲ ከዓ ካልኦት ኩሎም ዘመቲ እዮም ነይሮም። ሕጂ ንሳቶም ከይረኽቦም ተኳሊሎም ብኣፍሪቃ፣ ኣፍሪቃ ሴፍ ነይሩ፣ ሴፍ ቦታ፣ ብኡ ገይሮም ኣብኡ ድሕን ሓሊፎም ሲ ከም ዘይቅተሉ ስለ ዝፈልጦም ወይ ከዓ ከም ዘይዝሞቱ ብኡ ገይሮም ይኸዱ ነይሮም ክብሉ። ኦኬ፣ እዚኣቶም ይመስሉ ማለት እዩ። ሮም እንታይ ሰሪሖም ድሕን ተባሂሉ ከምቲ ድስሕቁሎም ኣብዚ ከማነ ካልሲ ጥራሕ እዮም ሰሪሖም ዝበሃል። ኦኬ፣ እቲ ምንዳቕ ሕጂ ይነድቁ እዮም። ነደቕቲ ነይሮሞም። እቶም ነደቕቲ ብኣኣ ሓንቲ ፍሉጥቲ ማለት እዩ። ነደቕቲ ዋላ ኣብ ኤርትራ ከማነ ጂኦሜትሪ ኤርትራ ኣብ ናይ ጥልያን እንታይ ይበሃል ኢኻ ትምሃር ንፉዓት ጂኦሜትሪ ኤርትራውያን ኣብ እንዳ ጥልያን እንታይ ይበሃል ኢኻ። ብኸምኡ ኣርክቴክቸርስ ብንፉዓት ነይሮም። ሕጂ ንኣብነት እቶም ግላዲየተር ዝፃወትሉ ዝነበሩ ሰሪሖሞ እቲ ቦታ። ኦኬ፣ ብዙሕ ሰባት እዩ ድሕዝ፣ ስጋዕ 60,000 ይሕዝ፣ 60,000 ይሕዝ። ኣብኡ ክቃተሉ ኢሎም የቃትሎም። ዝኾነ ገበነኛ ወይ ገበነኛ ዘይገበረ ምስ እንስሳ የቃትልዎ ነይሮም። ሄ ይብሉ ስሕቁ። ዋላ ኩላቶም ነቶም ህዝቢ ከምዚ ሾው ቴሌቪዝዮን ዋላ ከምዚ ዝገብርዎ ዘለዉ ሕጂ ብሰብ ባምቡላ ገይሮሞ ዘለዉ ኣብኡ ከማነይ ብሰብ ጥራሕ ንእሽተይ ተቐይሩ ምስቶም ኣኒማልስ ምስቶም እንስሳታት የባእስዎም ነቶም ሰባት። ድሕነት እንስሳ ቀቲልካያ ትድሕና ማለት እዩ። ተደይ ትሕን ሜትካ ከዓኒ ስትሬት ኣወይ ወሲዶም ቀልጢፎም ነቲ ደም ይሰትይዎ እቶም ሓለፍቲ ናይቶም ባራዩ። ጸለምቲ ጥራሕ ዘይኮነ ጻዕዱን ዋላ ገለ ዝኾነ ባራዩ ነይሮም፣ ተሓዋወሱን ባራዩ ነይሮም። እዚ ኮሎሲየም፣ ኮሎሲየም እያ ትበሃል እታ ቦታ። ኣብዚኣ ስእሊ ገይረልኩም ኣለኹ። እዚ ኮሎሲየም ንሰብ እንስሳን እየ ዘባእሶ። እዚ ሕጂ ክብለኩም ዝጸናሕኩ እዩ። ኦኬ፣ መዘናግዒ ንሮማውያን እሱ እዩ መዘናግዒ። ክሪኤቲቭ ኣይነበሩን፣ ብጀካ ቫይለንት እምበር ክሪኤቲቭ ኣይነበሩን። ከምዚ ዓይነት ዘለዎ ሓንጎል ይገድፈካ ኩሉ ግዜ ኢልካ ኣይእመንን። እቲ ናታቶም ሲምቦል ኤኒወይ እዚኣ እታ ሲምቦል ናይ ቫቲካን ናይ ሮም እዚኣ ፊሽ እያ ከማን። እዚ ዓሳ እዩ፣ ድሕንጥው ኣቢልኩም ኣፍ ናይ ዓሳ እዩ። ግዜ ናይ ዓሳ ስለ ዝኾነ እታ መስቀል ከዓኒ ናታ ስቶርላ ቅድሚ ሕጂ ተዛሪበ ኣለኹ። ኣብቲ ናይ ቅድሚ ሕጂ ተዛረብኮ ኣብኡ ከድኩም ብዝያዳ ክትረኽብዎ ትኽእሉ ኢኹም ማለት እዩ። ኦኬ፣ ኦኬ፣ እዚ 50,000 ዝንውሓቱ ካብ ሮም ስጋብ፣ ኦኬ፣ ካብ ሮም ስጋብ ዩኬ ደይኮነ እዚ፣ ኣብ ካብ ሮም ስጋብ ዩኬ ደይኮነ እዚ ከምኡ ኣይኮነን፣ ደጋጊና ኣለና። ንዓዲ እንግሊዝ ኣብ ክልተ ቆሪፆማ ነይሮም። 50,000 ዝምንውሑ፣ ከምዚ ኳናዲ ዝበሃል ብኣእማን ዝስራሕ ከምኡ ሰሪሖም ነይሮም። እንታይ እዩ፣ ኤድሬን ዎል እዩ ዝፅውዕዎ። ኦኬ፣ ማእታን ክፈልይዎም፣ ማእታን ክቆፀ ዝኣቱን ዝወፅእን ማእታን ክፈልጡ። ኣብ ርእሲኡ ኸ ነቶም ወተሃደራት ከ 24 ሰዓት የስርሕዎም ነይሮም። ማእታን ከይዕርፉ ካብዚ ወፂኻስ ህይወት ኣሎ ከይብሉ ማእታን። ሕጂ ኩሎም እቶም ሓሓለፍቲ ከዓ ንእሽተይ ወዲ ኣፍቃሪ ደፍቅርዎ ኣለዎም። ሕጂ፣ ማእታን እቲ ወዲ፣ ከም ግብረ ሰዶም ማለት እዩ። እቲ ወዲ ማእታን፣ ሓሚቑ ከይበሃል እቲ ሓላፊ፣ ስጋዕ ዝመውት ነቲ ወዲ ከይወስድሉ ማእታን ነቲ ፍቃሪኡ ድሕን እቲ ሓደ ቀቲልዎ ነቲ ሓደ ነቲ ወዲ ክወስዶ እዩ። ንዓኡ ከይወስደሉ ማእታን ብዝያዳ እዮም ዝቀታተሉ ነይሮም። ከምኡ ዓይነት ኣቀታትላ እዩ ነይሩ። እሱ እንታይ ይበሃል? ኦኬ፣ ስጋብ፣ ኦኬ። ስጋብ ኣፍሪቃ ነቶም ወተሃደራት እንታይ ይሓስቡ? እንታይ ይሓስቡ ከም ዝነበሩ ማእታን ክፈልጡ፣ ካብ ጫፍ ናብ ጫፍ ከምዚ ወረ ዘላኽዑ ወይ ከዓ ወረ ዘመሓላልፉ ነይሮሞ። ሕጂ ኣብቲ ጫፍ ናይ ኣፍሪቃ እንታይ ይግበር ኣሎ? ኣብ ሮም ትመጽእ እታ ሕከያ። እቲ እንታይ እቲ ወተሃደሮም ኣብ ኩሉ ፋሕ እዮም ኣቢሎም ነይሮም። ኣትዮም ድሌቶም እዮም ዝገብሩ። ገዛ ኣትዮም ዋላ ኣብዚ ከማን ይግበር እዩ። ኣትዮም ድሌቶም ገይሮም ይወፁ። ኣታ ዝብሎም የብሎም። ፍሉጣት እዮም ንሶም። ፕራዮሪቲ ኣለዎም ድሌቶም ክገብሩ፣ ሓላፍነት ኣለዎም። ከምዚ ዓይነት እዮም መፅዮም ማለት እዩ። ኦኬ፣ እዚ ታሪክ፣ ኦኬ፣ እቲ ታሪኾም ከዓ ብኣታቶም በቶም ጀነራላት ስለ ዝፀሓፍ ዝነበረ ከምቲ ዝደልይዎ እዮም ገይሮም ዝፅሕፍዎ። ተደልዮም ከፀብቕዎ ናቶም ኢን ፌቨር ይገብርዎ። እሶም ከም ዝበለፁ ገይሮም ይፅሕፍዎ። እሶም ጥራሕ እዮም ፀሓፍቲ። ሶ ብዙሕ ፅሩይ ፅፉፍ ክትብል ኣይትኽእልን ኢኻ። ግን መብዛሕትኡ ድገብርዎ ስለ ድመስሎም፣ ቁኑዓት እዮም። እቲ ምፅያቅ ድገብርዎ ንዖም ኣብቲ ናቶም ዓለም፣ ቁኑዕ ስለ ዝነበረ ፅሒፎሞ። ያ። ኦኬ፣ እዚኣ ወዲአያ እየ፣ እዚኣ ወዲአያ እየ። ሮም ኣብ ሰለስተ ከም ትምቀል ነጊረ እየ። ሮም ብበላሕቲ፣ ያ። እቲ ክትሪኣ እታ መሬት ብበላሕቲ ዝተደኮነት እያ ትመስል። ምኽንያቱ፣ ኦኬ፣ ትመስል፣ ምሽ ብኸልቢ ዝዓበዩ። ኦኬ። ኦኬ፣ እዚ ረፈረንስ እዩ፣ እዚ ጃስትን ዝብል። እኔ ነዚኣ ክዛረብ እሞ፣ ምኽንያቱ ድሕን፣ ብኣኽላባት ዝዓበዩ ሰባት፣ ኣኽላባት ኢለ ብውልፍ፣ ብእንስሳ ዝዓበዩ ሰባት ነቲ ቦታቲ፣ ኣይመስለንን ድመርፁ። ሓንጎል ዘለዎም እዩ ድመስል ድመረፅዎ። ሶ ኣብኡ ሲ በላሕቲ ሰባት ነይሮም እዮም፣ ከም ገለ ጠፊኦም፣ ከም ኩሎም ኢንዲጂነስ ማለት ደቀባት። ያ፣ እዚ ጃስተን ማርቲን ዝበሃል መምህር እዩ፣ ፈላስፋ እዩ ነይሩ። ብዙሕ ተዛሪቡ፣ ግፍዒ ጽሒፉ፣ ብዙሕ ግፍዒ ናይ ሮማውያን ዝገብርዎ ዝነበሩ ግን ኣይተሰምዐን። ኣብዚ ናቱ፣ ኣብዚ ጃስተን ማርቲን መምህር ሮማንስ ክርስቲያን ዝብል ኢልካ ክፍለጥ ይከኣል እዩ። እዚ ኣነ ዝብሎ ዘለኹ ረፈረንስ ንዝደልዩ ሰባት ማለት እዩ። ግብረ ሰዶም ኢለ ኣለኹ። ግብረ ሰዶም ተቐባልነት ነይርዎ። ንዕኦም ኖርማል እዩ። እንታይ ይበሃል ክገብሩ፣ ዓርኪ ቦይፍሬንድ ክገብሩ፣ ኩላቶም ሓለፍቲ ሰበይቲ ንዕኦም ኣብቲ ናቶም ሓንጎል ኣይትመጽን እያ ብጀካ ንእሽተይ ወዲ። ዋላ ሓንቲ ኣይረኣዮምን እዩ። ምስ ቆልዑት ምውፃእ ዋላ ምስ እንስሳ ዋላ ገለ መልታት ነይሩ እዩ። ያ፣ ሕጅም ኣሎ። ከመይ ድመስል? ኦኬ፣ እዚኦም ከምዚ ዓይነት ከመይ ገይሮም እዮም ንዓናሲ ወይ ከዓ ንዓኻስ ሃይማኖት ግቡኻ? ፍቲ። ኤኒወይ፣ እዚኣቶም ንልዕሊ 2000 ዓመታት ንዓና ዝሰርሕሉ እየ፣ ንምድኻም ንዓና 2000 ዓመት ሰሪሖም። ልዕሊ 2000 ዓመት ቅድሚ ክርስቶስ፣ ኖ፣ 2000 ዓመት እንድዩ። 2000 ዓመት እንታይ ገይሮም? እንታይ ገይሮም? ዋላ ሓንቲ ኣይገበሩን። ነቲ ዝነበረ ናይ ኩሻውያን ናትና ንግስነት ዝነበሮ ናትና ምዕባለ ናትና ፍልጠት ዳሕራይ መዓልቲ ክዛረብ እየ። ንዕኡ ሰሪቖም ሒዞም ዋላ ሓንቲ ክገብርዎ ስለ ሒዞሞ ጥራሕ ብጀካ እታ እዛ በቶም ወተሃደራት ገይሮም ደስርሕዎም። እቶም ወተሃደራት ከ መን እዮም ነይሮም? ኦኬ፣ እቶም ሰራሕተኛታት ድኻም ዝተሓዋወሱ ምስ መን? ያ፣ ከማኒ ይበሃል ኣብ ካልእ ከማኒ ኣነ ሪሰርች ደበልክዎ ነይሮም። ዋላ ሓንቲ፣ ክፀንቱ ምስ ጀመሩ፣ መጀመርታ ክፀንቱ ምስ ጀመሩ ሰብኣይ ንሰብኣይ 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 ሰብ ኣይነበረን። ውሒዱ ከዓ ሰብ ድመፅእ ቀተልቲ ነተን ኣብቲ ጎደቦኦም ዝነበሩ እቲ መጀመርታ ማለት እዩ፣ ነቶም ጎደቦኦም ዝነበሩ ፓርቲ ገይሮም ገንዘብ ስለ ዘለዎም ድኻታት ስለ ዝኾኑ ፓርቲ ገይሮም ሲ ብሓይሊ ነተን ኣንስቶም የእትውወን ነይሮም። ካብኦም ዝተወለዱ ንኣሽቱ ተፋርዮም። ኤኒወይ፣ ብኡ ተሓዋዊሶም ኣለዉ ካብቲ ናቶም ዝነበረ ሕብሮም መንገለ መሊኦም ምስቶም ደቀባት ንእሽተይ፣ ምኽንያቱ ብፀቕጢ ብሓይሊ ማለት እዩ። ዋላ ሓንቲ እቶም ሓረስቶት ከ እንታይ ክብሉ እዮም? ክቐትልዎም ይኽእሉ እዮም። ብዙሕ ኣቃታታል ነይሩ፣ ብዙሕ ኣቃታታል ነይሩ። ብዙሕ ኣብ ናቶም ታሪክ ከማነይ ሰበይቲ የላን። ሓንቲ ሰበይቲ ፒላ ካትራ ዝበሃል ዋላ ኣይፈልጥ እንታይ እያ ትበሃል እታ ናይ ኣፍሪቃ ናይ ኢጅፕሽን ኩዊን መፅያ ንሓደ ጀነራል ተቢላቶ፣ ድሕረይ ሓንቲ ኣላ እምበር ነተን ናቶም እኮ ከዓ ኣይጥመቱን ነይሮም። ኣወዳት ምስ ኣወዳት እዮም ዝኸዱ። ብዝኾነ፣ ኦኬ፣ ሕጂ ሮም ከመይ ኣላ ኢልና ድሕን ሓሲብና፣ እዚ ናታ ናይ መምፅኦ ማለት እዩ። ንእሽተይ እንደገና ክብል፣ ሕጂ ሮም ከመይ ኣላ? ሮም 11 ዓመት ገይራ ኣላ ኣብ ድኽነት። ኤሮጳ ንገዛእ ርእሰን ኤሮጳ ኣብ ድኽነት 11 ዓመት ደድኸም ኣለዉ። ኩላቶም ብሕልፊ ሮም ወዲቓ ኣላ። ኦኬ፣ ዝተቐመጠ ገንዘብ ኣሎ ዶ? እዋይ ኣሎ። ኦኬ፣ ግን ጀነሬት ክገብሩሎም ኩሉ ግዜ ኣይኣኽሎምን እዩ። ነቲ ዓለም ክቆፃፀርዋ ድሕን ኮይኖም ብዙሕ ካብ ሰብ ገንዘብ ወይ ካብ ዓድታት ከምፅኡ ክኽእሉ ኣለዉ። ሕጂ ይረኣዩ ኣለዉ ናይ ኤርትራ ከዱ። ጥልያን ማለት ሮም ናይ ቀደም ማለት እዩ። ሕጂ ዝሰልጠነ ስለ ዝኾነ ሓንጎል ሰልጢኑ ድዩ ኣይሰልጠናን ኣይፈልጥን፣ ግን ኣከዳድና ሰልጢኑ ኣሎ። ኦኬ፣ ብስደተኛታት ዝተረኸበት ብስደተኛታት ደኽያ ይበሃል ኣሎ። ሕጂ ደኣ መን እዩ ስደተኛ ናብኡ ኣትዩ? መን እዩ ስደተኛ ኣትዩ? ብስደተኛ ከምኡ እዩ ዝበሃል ዘሎ። ሕጂ ካረንት ኣብዚ ሕጂ ከምኡ እዩ ዝበሃል። እዚኣ ናይ 10 ዓመት ትብል እዚኣ CTAM ትብል እያ ከማነይ። መዓስ እዩ ነዚ እንዳዳለኽዎስ እዚኣ ዕለት፣ እንታይ እዩ? እስኪ 1 ፌብርዋሪ ድወፅእ ናይ ለንደን ማለት እዩ። ክንዲ ምንታይ ደኽዮም ከም ዘለዉ እዩ ድነግረና። ብጣዕሚ እዚ ናይ ኤርትራ ቅልጥፍ ቅልጥፍ ኢልካ ለውጥታት ሲ፣ እዞም ናይ እዚኦም ዶ ኸውን ክትብል ትኽእል ኢኻ። ምኽንያቱ ስዑድያን ጥልያንን ሕጂ ኣብ ኤርትራ ኢንቨስት ይገብሩ ኣለዉ። ንጠሞም ዝገደፍዎ ነገር ይድመሎ ስለ ዘሎ ብዙሕ ነገር ኣብዚ ቀረባ ግዜ ብዙሕ ብዙሕ ነገር ይርከብ ኣሎ። ንሕና ክንጥንቀቐሉ ዘለና ብሕልፊ ንሳቶም ኢንቮክ ማለት ምብርባር ዝደልይሉ ነገር ኣሎ። ሕጂ ንሕና ከምዚ ዓዋተ ገለ ንብሎ ነገር ምሻ ኣሎ። ሕጂ እዝታት ኢንቮክ ማለት ምብርባር፣ ድመውት ነገር የለን፣ ኤነርጂ እንዲና። ሕጂ ነቲ ኤነርጂ ንምብርባር ሕጂ ኣነ ከምዚ ዝዓዘብኩ፣ ከምዚ ዝዕዘቦ ዘለኹ ኣብ ካልእ ክወስደኩም እየ፣ ግን ቨሪ ኢምፖርታንት እዩ። ሕጂ ኣብዚ ሰዓት እዚ እንታይ እዮም ኢንቮክ፣ እንታይ እዮም ደባራብሩ ዘሎ? ኦኬ፣ ብዙሕ ነገራት እንዲ ዝግበር ኣብ ዓለም፣ ነቲ ሓደ ኔሽን ትሕዝኖ ብዙሕ ነገራት ይድርአ። ብኡታት ኣሎ፣ ደባራብሩ ነገራት ኣሎ፣ ኢንቮክ ዝገብሩ ብዙሕ ነገራት ኣሎ። ብሲምቦሊዝም ይኹን ብገለ ዝሰርሕዎ። ሕጂ እዚኣቶም እንታይ እዮም ኢንቮክ ዝገብሩ ዘሎ? እንታይ እዩ ዋትስ ጎይንግ ኦን? ሕጂ 19 ቁፅሪ፣ ትሽዓተ ቁፅሪ ሙሉእ ምሽ ተባሂልና፣ ኣብዚ ዝተተኸለ ነገር፣ ኣብዚ ዝፈረየ፣ እዚ ዝበለፀ ዓመት እዩ። 2019 ዝበለፀ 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 ዓመት እዩ። ንሕና ድሕን ደሊና ዝኾነ ነገር ክንገብር ንኽእል ኢና። ሕጂ ዝኾነ ሕጂ ንሳቶም ሕጂ ንኣብነት እዚ ናይ ኢትዮጵያ ነገራት ሕጂ ዓባይ ኢትዮጵያ፣ ሓንቲ ኢትዮጵያ ብዙሕ ፕሮፓጋንዳታት ይግበር ኣሎ። እቲ ኣረንጓዴ ብጫ ቀይ ወይ ከዓ ቀጠልያ ቀይሕ ብጫ ከዓኒ ስጋብ ኣብ ፋሽን ኣብ ድኳን ድሕን ወፂኹም ኪዱ ረእይዎ። ኣብ በነተን ንሱ ኣሎ። ኣብቲ ዓበይቲ ዓበይቲ ድኳናት ንሳቶም ክቆፃፀርዎ ዝኽእሉ እሱ ኣሎ። ሕጂ ኣሎ ዝደልይዎ ነገር፣ ዘባራብርዎ ነገር ኣሎ። ብዙሕ ነገራት ኣሎ። ምስቶም ዓበይቲ ቃል ኪዳን ዝኣትውሉ ነገራት ኣሎ። ሕጂ ኣነ ከም ዝግበረለይ ከምዚ ክገብረልካ ዝበሃል ነገራት ኣሎ። ሕጂ ግን እቲ ፕላኔታት ክሕግዝዎም፣ እቲ ኔቸር ክሕግዞም ከዓኒ ዕለትን መዓልትን እሲካ ዝግበር ነገር የለን። ቨሪ ካልኩሌትድ እዮም፣ ቀስ ኢሎም እዮም ዝገብርዎ። ሕጂ ብዙሕ ነገራት ይግበር ኣሎ። ንሕና ክንበራበር ክንክእል ኣለና። ምክንያቱ ከምዚ ኢሉ ብዙሕ ነገራት ሸተት ኢሉ ክቅየር ይኽእል እዩ ይብል። ብዝኾነ ደኺም ከም ዘለዉ ዋላ ሓንቲ ነገራት ጀነሬት ይገብሩ የለውን። ኣብቲ ቦታኦም ከማኒ ድሕን ደልዮም ክገብሩ ይኽእሉ እዮም፣ ግን ካብ ድደልይዎ ቦታታት እዮም ኣሎ። ካብ ድደልይዎ እሶም ብላዕሊ ኮይኖም እንታይ ካበይ ይረኽቡ ይፈልጡ እዮም። እቲ ካልእ ንዕኦም ፃፀ እዩ። ከምዚ ንሕና ፃፀ ረጊፅናዮ ንሓልፍ፣ ንሕና ንዕኦም ከምኡ ኢና። ንሕና ባዕልና ነብስና ድሕን ደየኽበርና ማለት እዩ። ወይ ከዓ ንሕና እንታይ ንደሊ ሙሉኣት ደቂ ሙሉኣት ስለ ዝኾንና እዚ ራይት ኣለና ኣብዚ ዓለም። ንሕና እንታይ ንደሊ ድሕን ባዕልና ሓሲብና ፈጣሪ ምሳና እዩ። ኦኬ፣ ኤኒዌይ ናብዞም ናይ ሮማውያን ዶ ክንምለስ? ኦኬ፣ ብስደተኛታት ተረኺባ ብስደተኛታት ከዓ ትብላላ እዩ ዝበሃል ዘሎ። ግን ከመይ ማለት ብስደተኛታት ኣይኮነት፣ ብስደተኛታት ኣይኮነን ተረኺባ። እታ መሬት ነይራ እያ። ከምዚ ሕጂ ኮሎምቦ ዲስካቨር ኣሜሪካ ዝብሎ ኖ፣ ሬድ ኢንዲያን ነይሮም። እሱ ጠፊኡ መፂኡ ክኸውን ይኽእል። እታ መሬት ነይራ፣ ሰብ ይነብር ነይሩ። ኦኬ፣ ሕጂ ነዚ ከዓኒ ብስደተ ኖ፣ ሰባት ነይሮም፣ ደቀባት ደቂ ዓዲ ኣጥፊኦሞም። ኦኬ፣ ስለዚ እዚ ክንበልሓሉ ክንክእል ኣለ። ሕጂ ንኣብነት ምናልባት ንዓና ብልና ፅባሕ እዞም ዓዲ ንኤርትራ ረኺቦማ። ኖ ኖ፣ ኤርትራ ከዓ ክትፀንሕ ከዓ ኣይደልይዋን እዩ። ምክንያቱ ኣነ ኢለኩም እየ ቅድሚ ሕጂ። ኦኬ፣ ካባና እዚኣቶም ሮማውያን ንገዛእ ርእሶም ካባና እዮም ፅሕፈት ተለቂሖም። ኦኬ፣ እዚኣ ክትፈልጥዋ ደላትኩም። ዋላ ሓንቲ ዋላ ሓንቲ ዋላ ሓንቲ ኣይነበሮም። እቶም ቅድሚኦም ዝነበሩ ግን ምሳና ርክብ ነይርዎም እዩ። ኦኬ፣ ንሕና ናይ ቀደም ኢና። ኦኬ፣ ኣባና መፂኦም ቀጥቂጦሙና፣ ሕብርና ተቐይሩ፣ መንገድና ተቐይሩ ዶ? የስ። ከምኡ ገይሮሞም ንስዑድያ? የስ። እቶም ሮያል ፋሚሊ እየ ዝብሎ ነቶም ስዑድያ። እዚኦም ሮማውያን ነቶም ደቀባት ዝነበሩ ኣብሮም ከምኡ ገይሮሞም ዶ? እየ። ቅድሚኡ ግን ኦኬ፣ ድሙቕ ሕብሪ ወዲዛ መሬት ህዝቢ እዩ ነይሩ። ንሕና ክንፈቓር ክንክእል ኣለና። ኦኬ፣ መን ምዃንና ክንፈልጥ ኣለና። ካበይ መፂና፣ ከመይ መፃና፣ እንታይ ኢና ንመስል ክንፈልጥ ክንክእል ኣለና። ኤኒዌይ ሕጂ ነዚኣ ካቨር ክገብራ ኣይደኖ ክንደይ ደቂቕ ገይረ ኣለኹ። ኦኬ፣ እቶም ኣብ ዓለም ዝጸየቑ ዘለዉ ልኡኻት ናይ ሮም እዮም ዝመስል። ኦኬ፣ ዝመስል ወሬቨር። ሕጂ እቶም ዝጽይቑ ዘለዉ እሳቶም ገንዘብ ኣለዎም። እቲ ገንዘብ ናይ ግድን እዩ ካብ እንዳ ዝኾነ ከምጽዎ ንዝኾነ ሸይጦም። እቲ ገንዘብ ክመጽእ ክኽእል ኣለዎ፣ ማእታን ነቲ ዓለም ራን ክገብርዋ። ገንዘብ የብሎምን፣ ኢንፎርሜሽን የብሎምን፣ ፍልጠት የብሎምን፣ ነዚ ዓለም ራን ክገብርዋ ኣይኽእሉን እዮም። ሕጂ ኮንስታንትሊ ዓቢ ስራሕ እዩ ዘለዎ። ሓላፊ ክትከውን እኮ ከተካይድ ንሓደ ነገር ብዙሕ ነገር እዩ ዘድልየካ። ሕጂ ንሳቶም ከዓ ኮንትሮል ክገብሩና ንዓና ብዙሕ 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 ነገር፣ ብዙሕ ንዓና መዘናግዒ ክፈጥሩ ክኽእሉ ኣለዎም። ብዙሕ ንዓና ብልጭልጭ ክፈጥሩና ክኽእሉ ኣለዎም። እንተደየሎ የለን ብልጭልጭ ገዲፍናዮ ኣብ ነብስና ተድሕን ተመሊስና ክብሉ እዮም። ምክንያቱ ብብልጭልጭ ዓለም እዮም ንዓና ሒዞምና ዘለዉ። ኦኬ፣ እቲ ቀደም ዝገበርዎ ዳግማይ ይደግሞ ኣሎ። ወላ ሓንቲ ሓድሽ ነገር የለን። እንደገና ጥራሕ እዮም ዝደጋግምዎ። ኩላተን ካልኦት ዓድታት ከዓኒ ከምኡ ተገበርና ኢሎም ከዓ ስስዓት ሰባት ከዓ ይፍጠሩ እዮም። ወይ ካብ ወለዶታት ዝመጽእ ኢንፎርሜሽን፣ ንስኻትኩም ኣቦሓጎታትኩም ከምዚኦም ነይሮም፣ ንስኻ ድሕን ከምዚ ጌርካ ንሕና ከምዚ ክንህበካ ኢና ተባሂሎም ብዙሓት ሓለፍቲ እዮም ዝኣትዉ። ብሕልፊ ሓለፍቲ ናይ ኣፍሪቃ ዋይዛት ኣይኮኑን፣ ይፈልጥዎም እዮም ከዓ ንመን ታርጌት ይገብሩ፣ በታ ድኽመቶም እዮም ድወስድዎም። ሽዑ ከምዚ ክንገብረካ ኢና፣ ከምዚ ተደኣ ጌርካ ንኣብነት ድሕን ከምዚ ሰዊእካ መስዋእቲ ናይ ግድን እዮም እዚኣቶም ዝህቡ፣ መስዋእቲ ይህቡ እዮም። ናይ ሰብ እዮም ከማኒ መስዋእቲ ድህቡ። ኦኬ፣ ከምዚ ናይ ግድን መስዋእቲ ይህቡ እዮም። ሕጂ እዚኣቶም ክህቡ ከለዉ ትህብ መስዋእቲ ይግበረልካ። ከምዞም ነዞም ደረፍቲ ዋላ ንዴታቶም ይቐትሉ፣ ንዕርኽቶም፣ ንሰበይቶም፣ ንደቆም ወይ ነቲ ቆልዓ ወዲ ድሕን ኮይኑ ናብ ጓል ይቕይርዎ። ጓል ተደኣ ኮይና ከምኡ እዩ ዝገብርዎም ኣሎ። ነዞም ፌመሳት ረእይዎም። ድሕሪ ሕጂ ድሕን ብኡ ደሊኹም ብኡ ክዛረብ ይኽእል እየ። ኮመንት ግበሩ። ኦኬ፣ ብዚ ዝዛረቦ ዘለኹ ኣበይኹም ትደልዩ ኮመንት ድሕን ጌርኩም ኣብዚ ሕጂ ከንብቦ ጀሚረ ኣለኹ፣ ግዜ ረኺበ ኣለኹ። ስለዚ ከብኡ ክዛረብ ይኽእል እየ። ሕጂ መስዋእቲ ክትቅርብ ኣለካ። ሕጂ ኣነ ንኣብነት ትብል ቨርጅን፣ ቨርጅን ማለት ትፈልጡ ኢኹም ምሽ? ወዲ ወይ ጓል ርክብ ብዕልግና ዋላ ፆታዊ ርክብ ገለመለ ገለመለ ዘይገበሩ ፒውር ቢን ድሕን ተቐቲሎም ብናትካ መንገዲ መስዋእቲ ሂብካ ኣለኻ ደስ እዩ ድብሎም። ሰብ ድሕን ግሂ ደስ እዩ ድብሎም። ምክንያቱ ኢንቮክ ደባራብሮም ነገራት ኣለዉ። እሳቶም ከምዚ ማጂሽን ዶ ክብለኩም፣ ቶፕ ማጂሽን እዮም። ሃይማኖት ከይመስለኩም። ብድኾነ ሕጂ ከምዚ ገይሮም እዮም ነዛ ዓለም ደደንዝዎ፣ ደባራብርዎ፣ ብዙሕ ነገራት ዝገብሩ። ሓቆም እዮም ከዓ ክገብሩ። ንዕኦም ፅቡቅ እዩ ከምኡ ገይሮም ክነብሩ። እቶም ንዕኦም ዝስዕብዎም ከዓኒ ንደቆም ንነብሶም ሴኪር ይገብሩሎም። ግን ሓደ መዓልቲ ውላድካ ሃባ ተዳኢሉ ክህቡ እዮም። እንታይ ይበሃል የለን። እምበር ይሕግዝዎም እዮም። ነቶም ንዕኦም ድሓገዝዎም ይሕግዝዎም እዮም። ግን ድኸፍልዎ ነገር ከዓ ኣሎ። ከምዚ ሞባእ፣ ወድኻ፣ በኹሪ ወድኻ ሞባእ ከምኡታት ኣሎ። ጓልካ ሞባእ፣ ዓርክኻ ሞባእ፣ ሰብኣይካ ሞባእ ከምኡታት ኣሎ። ብዙሕ ብጣዕሚ ክርዳእካ ደይክእል ነገራት ብዕልግና ኣሎ። ንሕና እኮ ብዙሕ ኣይፈለጥናዮን ኣለና፣ ግን ኣሎ። ብዙሓት ደይፈለጡ ድፈለጡ ወይ ከዓ እንዳፈለጡ ተሰኪሎም ዝኣትዉ ኣለዉ። ማእታን ክፅውዑ ድዮም ዋላ ገለ ኣነ ይርዳእንን። ግን ሕጂ ናይ ሮም እሞ ንግበር፣ ንሶም እዮም ካቶም ሮም። ፈትወኩም እየ ዳኻ ኢለኩም። እዚ ኩሉ ማእታን ክንበልሕ ክንፈልጥ መን እንታይ ይገብር ኣሎ ንምፍላጥ ዝኣክል እዩ። ኦኬ፣ እንታይ ኢለ ዘለኹ ኣብዚ? ኦኬ፣ ጸየቕቲ ምዃኖም ኣብቲ እንታይ ዝበሃል ፍሉጣት ፒዶፊልያ ማለት እዚኦም ኣብ ቆልዑ ዝጽይቑ ፍሉጣት ኣቕሽሽቲ ናይ ካቶሊክ፣ ኦኬ፣ 8286 ፍሉጣት ኣለዉ። ዋላ ሓደ ሰብ ደይሕዞም። ኦኬ፣ ሓደ ሓደ ሰብ ስጋብ 200 ኣብ ቆልዑ ትጽይቕ ፍሉጣት፣ ዋላ ሓንቲ ደይብልዎም። ኦኬ፣ ኣንስቲ ይፈትውን እዮም ኢለኩም እየ። ኣንስቲ ይፈትውን እዮም፣ ግን እንታይ ክገብር እቲ ሰብ ክነብር ክኽእል ኣለዎ ምስኦም። ገሊኡ እቲ ሰብ ከዓ፣ ኩሉ ሰብ ቅድሚ ሕጂ ተዛሪበ ኣለኹ፣ ኩሉ ሰብ ሓደ ኣይኮነን። እቲ ኣተሓሳስባና በታ ናይ ሞዴል ናይ ዛፍ፣ ናይ ዛፍ እዩ ዝበሃል ኦም፣ ናይ ኦም ምሽ ጫፍ ትርኢ፣ ሙሉእ ትርኢ፣ ቶታል ትርኢ። ሕጂ ከምኡ ዓይነት ሰባት ኣለና። ዋላ ሓንቲ ደይሪ ዋላ ደቆም ሰድዎም ኪዱ ተምሃሩ። እዚ ንሕና ክንመሃረሉ ኣለና። ዋላ ንሕና ሓበሻ ከማን ዋላ ኤርትራውያን ከማን ክንጥንቀቕ ክንክእል ኣለና። ደቅና መን እዩ ድምህሮም ዘሎ ክንፈልጥ ክንክእል ኣለና። ካብ ትምህርቲ ምስ መፁ ቸክ ክግበሩ፣ መን እንታይ ኢልዎም ክፍለጥ ክኽእል ኣለዎ። እሲካ ቤተክርስትያን ኢልካ ደቂ ሃፋሕ ደይ ምባል። ኤኒወይ፣ ሕጂ ብዙሓት ኣለዉ፣ ፍሉጣት እዮም፣ ፍሉጣት እዮም። ንዖም ሕጂ ኣነ ድሕን ምስ ሰብኣይ ፍቕሪ ሒዙኒ ኣነ ኣይሓፍረሉን እየ። ከምኡ እዮም ከኣሳቶም። ኦኬ፣ ኣንስቲ ይፈትውኒ እዮም። ኦኬ፣ ሕጂ ንኣብነት፣ ኖ ገለ መልታት ድብል፣ ሕጂ እቶም ዓበይቲ ዝበሃሉ ክነግረኩም እየ። ኦኬ፣ ኦኬ፣ ሊዮናርዶ ዳቪንቺ ድዩ ዝበሃል እቲ ንሞናሊዛ ዝሰኣለ፣ ንሱ ክልተ ግዜ ተኸሲሱ ነይሩ። ነቶም ተምሃሮኡ ጸይቕዎም። ኦኬ፣ ንጉስ ዳዊት ምስ ዮናታን፣ ንጉስ ዳዊት ትፈልጡ እዮም፣ ምስ ዮናታን፣ ኦኬ፣ ኣዕሩኽ ነይሮም። ኦኬ፣ እዚ ከዓ እዚ ጁልየስ ሲዛር ጀነራል፣ ኦኬ፣ ምስ ናይ ቱርኪ ጀነራል ከዓኒ ፍቕሪ ነይርዎም። ፍሉጥ፣ ኦፐን፣ ክፉት። ኦኬ፣ ባቲያና ዝበሃል። ኦኬ፣ ኣርስቶቴል ትፈልጥዎ ኢኹም። ኣርስቶቴል ግሪክ ፈለሰፋ፣ እሱ ከማነይ ከምኡ እዩ ነይሩ። ኦኬ፣ ኣቆልዑ ትፈትዉ፣ ኣቆልዑ ትፈትዉ፣ ኣወዳት ትፈትዉ፣ ኣንስቲ ይፈትዉ እዮም። ዋላ ከማ ናይ ሞናሊዛ ጓል ድያ ሰበይቲ ድያ እታ ሞናሊዛ ትፈልጡ፣ ግን መዓት ምስጢራት ኣለዎ ኣብኡ ዝሰርሓሉ፣ ምክንያቱ ፈለሰፋ። ኦኬ፣ ኣርስቶቴል ኢልና ኢና፣ እቲ ግሪክ ፕላቶ፣ እዚ ኔሮ፣ እቲ ኔሮ ከዓኒ ንጉስ ኔሮ ትፈልጥዎ ኢኹም። ኦኬ፣ ናይ ንጉስ ኔሮ ቨሪ ኢንተረስቲንግ። ኦኬ፣ እዚ ግሪክ ንእሽተይ ወዲ ፍቕሪ ሒዝዎ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ እዩ ዝፈትዎ። ሕጂ ብጣዕሚ ስለ ዝፈትዎ፣ ኦኬ፣ ኖ፣ እዚ ኔሮ፣ ተጋጌ፣ እዚ ኔሮ ንወዲ ወዲ ኣጎስቶ ትፈልጥዎ እንዲኹም፣ እቲ ካብቶም ነጋውስ ሽሞም ፍሉጥ እዩ። መሸኒቱ ቆሪፁ ናይ ሰበይቲ ክዳን ከዲኑ ሰበይቱ ገይርዎ። ዳሕራይ ባዕሉ ነብሱ ስሚ ቀቲሉ፣ ስሚ ሰትዩ መይቱ። እቲ ወዲ ድዩ ወዲ ጓሉ ነቲ ኣጎስቶ ዝብልዎ። እዚ ንጉስ ኔሮ፣ እዚ ኔሮ ዝበሃል ፍሉጥ ሓላፊ እዩ። ፕሪንት ናቱ ኔሮ ኢልኩም ድሕን ጉግል ጌርኩም ክትርእይዎ ትኽእሉ ኢኹም። እዚኣቶም እዮም እቶም ሰብ ሰብ ኮይኑ ዝስምዖም፣ ብጣዕሚ ጨካናት፣ ሓንጎሎም ፍልይ ዝበለ እዮም። ኤክስኪውዝ ሚ። ኦኬ፣ ኣጎስቶ እንታብሊየስ ንእሽተይ ወዲ ፍሪኡ፣ ፍረ ነብሱ ቆሪፁ ሰበይቲ ገይርዎ። ሕጂ እዚኦም ዓበይቲ ዓበይቲ ዝመስለና ንዓና ከምዚ ገይሮም፣ ከምዚ ገይሮም፣ እዚ እዩ ናታቶም ፐርሰናል እንታይ እዩ ዝበሃል፣ ከምዚ እዩ ንምባል እዩ። መዓት ጭካነ፣ መዓት ቅትለት እዩ ዘለዎም። መዓት እንታይ ዓይነት ክስታይ እዩ ክርዳእና ይኽእልን። ኤኒወይ፣ ንጉስ ሄድረን፣ ኦኬ፣ ፍርቂ ዓለም ተቋጻጺርዋ፣ ካብ ሮም ስጋብ ዳርጋ እዚ ኖርስ ኣፍሪቃ ኩሉ ይበጽሖ ነይሩ እዩ። ኩሉ እዚ ኤሮጳ ኣብ ትሕቲ ምቁጽጻሩ ገይርዎ ነይሩ እዩ። ኦኬ፣ ኦኬ፣ መንገዲ እቶም ወተሃደራት ካብ 24 ሰዓት የስርሖም ነይሩ። መንገዲ ሰሪሑ ኢለ እታ መንገዲ ካብ ስኮትላንድ ንኢንግላንድ ድዩ ኣብ ክልተ መቒልዋ ነይሩ። ዳኣተወን ድወፀን ክቆፃፀር ብጣዕሚ እንታይ ባህሊ ነይሩ። እቲ ሕጉም ከም ገለ እዩ ነይሩ። ኦኬ፣ ዘፍቅሮ ነይሩ። ኦኬ፣ እዚ፣ ኦኬ፣ ስጋቢ፣ ኦኬ፣ እዚ ንጉስ ሄድረን፣ ኦኬ፣ እሱ ደፍቅሮ ወዲ፣ እዚኣ ቨሪ ቨሪ ኢምፖርታንት እያ። ዘፍቅሮ ወዲ ነይርዎ። እዚ ወዲ እዚ ንእሽተይ ወታደር ግሪክ ይመስለኒ፣ ንእሽተይ ወታደር እዩ ነይሩ። ብጣዕሚ እዩ ዝፈትዎ ነይሩ፣ ብጣዕሚ ብጣዕሚ እዩ ዝፈትዎ ነይሩ። ናይዚ ሰብ እዚ ስእሊ ኣብ ቫቲካን ከም ናይ የሱስ ኮፍ ኢሉ ኣሎ። እዚ ፋክት እዩ። ኦኬ፣ ስጋብ ኖ ዘፍቅሮ ንእሽተይ ወተሃደር ኣብ ባሕሪ ኒል እዩ ጠሊቑ። ሕጂ እዚ ብዙሕ ነገራት ኣሎ ምዚ ሕጂ ዝካየድ ዘሎ ኣብ ኣፍሪቃ ዶ ክንብል ወይ ከዓኒ ኣብ ኤርትራ ወላ ኣብ ገለ፣ እዚ ነዚኦም ኢንቮክ ከምዚ ኣነ ናተይ ኣናላይዝ ክገብር ነዚኦም ኢንቮክ ክገብርዎ ደልዮም ዘለዉ። እዚ ኣብ ቫቲካን ኣሎ እቲ ስእሉ። እቲ ወዲ ናይ ጌይ ኣምላኽ ኢሎም እዮም ዝፅውዕዎ። ሕጂ ኣነ ሽግር የብለይን ምስ ጌይ፣ ጉድ ላክ ቱ ዘም። ግን ነዚ ከባራብሩ ደልዮም ኣለዉ። ብዙሕ ብዙሕ ምክንያታት ኣሎ ንምንታይ ነዚ ከባራብርዎ ደልዮም ዘለዉ። ምክንያቱ ካብ ናይ ማርያም ናብ ኢየሱስ ወሲዶም ኣለዉ። ሕጂ ከዓ ናብ ጌይ ክወስዶ እሳቶም ድልየቶም እዮም ዝገብሩ። ፈልጢኦም ከዓ ከመይ ገይሮም ኣበይ ዝኾነ ሃይማኖታት ከዓ ኣብ ሓበሻ መሬት ሓበሻ እዩ ዝምዕብል ዝበሃል ነገራት ከዓ ፅቡቅ ጌርና ኣብ መፅሓፍ ቅዱስ ዶ ዋላ ኣብ ዶኪመንተሪታት ኣሎ። ሕጂ ነዚ ክገብሩ እዩ። ኣነ እዚ ንኤርትራ ስዕረት ናይ ኤርትራ ብዙሕ ነገራት ኢድ ነይርዎ እዩ። እዚ ሕጂ ለውጥታት ናይ ኤርትራ 100 ካብ 100 ብዙሕ ነይሩ። ሕጂ ናይ ሮያል ፋሚሊ ናይ በዓል ሃይለ ስላሴ ናይ ወዲ ወዲ ድዩ ገለመታት ይተኣታቶ ኣሎ። እዚ ሕብርታት እዚ ሓደ ነገር ኢንቮክ ንምግባር እዩ። ነዚ ወዲ ከም ኣምላኽ ከም ክእመን ክገብሮ፣ ኣንስቲ ጠፊአን ኣወዳት ቆልዑ ጥራሕ፣ እተን ድወልዳ ጥራሕ ኣወዳት ከም ጎድ ናቶም ንምምፃእ እዩ። ኣነ እዚ ናተይ ትንተና እዩ። ምክንያቱ ብዙሓት ሰባት ከማን ከምኡ ይብሉ እዮም። ግን ኣነ ንዓይ ድመስለኒ ብዙሕ ነገራት ክረአ እዚ ናይ ገይ ባንዴራ፣ ናይ ገይ ባንዴራ ኣለዎም ናቶም ናይ LGBT ዝበሃል፣ ናቶም LGBT ኮሚኒቲ ናቶም ባንዴራ ኣለዎም። ከማን ሓንቲ ኮሜድያን ኣሜሪካዊት ኣስመራ መፅያ ነይራ። ቲፋኒ ገለ ትበሃል። እቲ ክዳን ናይ ኤርትራ ዳርጋ ከምቲ ናይ ኤርትራ ባንዴራ ኣይኮነን፣ ከም ናይ ገይ ዝመስል ኮባ ሂቦማ። እሳ ብዙሕ ኣነ ብኣ ድሕን ክዛረብ ደሊኹምኒ ብኣ ከማን ክዛረብ እኽእል እየ። ብዙሕ ነገራት ይወፅእ ኣሎ፣ ብዙሕ ነገራት ይወፅእ ኣሎ። ንኢትዮጵያ ብምልእታ ከምቲ ናይ ቀደም ኣብ ሰርክል የእትውዋ ኣለዉ። ኦኬ፣ ብዙሕ ነገራት ይካየድ ኣሎ። እዚ ምስ ናይ ሮምሲ እንታይ ኣተሓሒዝዎ ድሕን ኢልኩም፣ ሮም ጢልያን እዮም። ጢልያን ኣብ ኤርትራ ኣለዉ። ስዑዲ ኣብ ኤርትራ ይመፁ ኣለዉ። ኦኬ፣ ንምንታይ ኣብ ኤርትራ መፁ ኣለዉ? እንታይ እዮም ኢንቮክ ክገብሩ ደልዮም ደለዉ? ምናልባት ወርቂ ዶ ይመስለና ኸውን ወይ ከዓኒ ድሕን ደልዮም ወርቂ ብብዙሕ መንገድታት ከምፅኦ ክእሉ እዮም። ወርቂ ቦትኡ ኣሎ ዝወስድዎ፣ ፔትሮል ኣብ ቦትኡ ኣሎ። ግን ኣነ ዝመስለኒ ነዚ ኣይ ቲንክ ኢንቮክ ክገብሮ ነዚ ኣብዚ ባሕሪ ኒል ዝኣተወ መን እዩ ከማን ቀቲሎሞ እዮም ዝበሃል። መን እዩ ቀቲልዎ ኣይተፈለጠን። ብጣዕሚ እዩ ዝፈትዎ ነይሩ። ሽዑ ብኡ መዓት መዓት ምስልታት ተሰሪሕሉ፣ ብዙሕ ነገራት እዩ ብኡ ሰሪሑ። እቲ ሰብኣይ ብጣዕሚ እዩ ዘፍቅሮ ነይሩ፣ ፅቡቕ ነይሩ እዩ ዝበሃል። ግን ብጣዕሚ ፍሉጥ እዩ እዚ ኣብዚ ባሕሪ ናይ ኒል ዝጠሓለ ማለት እዩ። ብሽሙ ከም መልኣኽ እዮም ዝርእይዎ ኢለኩም እየ። ኣብ ቫቲካን ኣነ እቲ ስእሊ ርእየዮ ኣለኹ። ሽኮሪና ኢንፋክት ኣብቲ ስእሉ ነሱ ደይኮነስ እቲ ብስታቹ ከምዚ ናይ ኣዴ ማርያም ናይ የሱስ ናይ ገለ ገይሮም ዝሰርሕዎ ስታቹ ብጣዕሚ ፅቡቅ ወዲ ፃዕዳ ከዲኖሞ ሮቕ ዝበለ ኬፍ ዘለዎ ጓል ዲኻ ክትብሎ ዋላ ወዲ ከምታ ናይ ሞናሊዛ ፅቡቅ ኣነ ርእየዮ ኣለኹ። ድሕን ደሊኹም ጉግል ጌርኩም ክትረኽብዎ ትኽእሉ ኢኹም። እዚ ኣክሰስ ኣሎ፣ እዚ ክረይ ከማነይ ፈላጣት ከማን ኣውፅኦም ፋሕ ኣቢሎሞ ስለ ዘለዉ። ኦኬ፣ እዚ ኦኬ፣ ግብረ ሰዶም ድዩ ዝብል ዘሎ? ብሽሙ ከም መልኣኽ ኦኬ ክገብርዎ ግብረ ሰዶም ቅርፂ ኣብ ቫቲካን ኣሎ። ኣነ ርእየዮ ኣለኹ። እዚ እዮም ከባራብሩ ዝደልዩ፣ እዚኦም ከባራብሩ ዝደልዩ ኢንቮክ ይግበር እዩ። ንሕና ከማኒ ኢንቮክ ክንገብር ንኽእል ኢና ኢለኩም እየ። ከምዚ ናይ ዓዋተ ንኣብነት ሕጂ ናይ ዓዋተ ድሕን ወይ ከዓ ናይ ካልእ ከምኡ ሓርበኛታት ድሕን ኣለዉ። ኢንቮክ ድሕን ተገይሩ ዓዋተ ዓዋተ ክብል ከሎ ኣሎ ዝባራበር ነገር። ኦኬ፣ እሳቶም ተባራብሮ ኣሎ፣ ንፅቡቅ ተባራብሮ ኣሎ፣ ንክፉእ የባራብሩ እዮም። ሕጂ ነዚ ናይዚ ወዲ እዮም ኢንቮክ ክገብሮ ደሎ። ኣነ ከምኡ ኮይኑ ዝስማዓኒ። ብዝኾነ እዚ እዩ ድመስል። ኦኬ፣ ኣብዚ ሰብ፣ ኦኬ፣ ካብ ሰበይቲ ናብ ሰብኣይ እየ፣ ካብ ሰበይቲ ምሽደይ ማርያም እዩ ዝበሃል ነይሩ፣ ናብ ጂዘስ ኣምፂኦሞ። ሕጂ ከዓኒ ናብዚ ናይ ወዲ ወይ ጓል እዩ። ሮም 11 ዓመት ገይሮም ካብ ዝደኽሙ፣ እንታይ ዓይነት ድኻም እዩ? ዋላ ነቲ ግዜ ኩሉ ገግዜ ኣለዎ እንዶ፣ ዘመናት ኣሎ። ኦኬ፣ ትቕይረሉ ሰዓታት ኣሎ ፍሉጥ። ሽዑ ድሕን ተቐይራ እታ ዘመን ክትመፅእ ኣላ ክትቅይራ። ንሕና እንታይ ኢና ክንቅይር ንደሊ? እንታይ ኢና ንደሊ? ዋላ ሓንቲ ከይበልና፣ ዋላ ሓንቲ ከይገበርና ኣብ ሓንጎልና ክንሓስብ ኣለና፣ ክንሓስብ ኣለና። ክንዘርእ ክንክእል ኣለና። ክበቁል ደዳኣ ኮይኑ ክንዘርእ ክንክእል ኣለና። እንታይ ኢና ንዘርእ ንሕና? ንሕና ኤርትራውያን ኢና፣ ፍቕርን ሰላምን ኢና ኣብ ዓድና ንደሊ። ኤርትራውያን ብኤርትራውያን ሪፍሌክት ክንገብር ኣለና። ኤርትራውያን ኩልና ሓደ ኮይና፣ ኤርትራ ዝበሃል ነገር ገለመ ኤርትራውያን ኢና። ንሕና ብሓደ ተቐጥቂጥና፣ ብሓደ ተዋጊእና፣ ብሓደ ከም ሓደ ገዛ ኮይና ስለ ዝነበርና ንሕና ኤርትራውያን ኢና። ኦኬ፣ ንሕና ከምዚ ኢና ክንብል ኣይንኽእልን ኢና። እዚ ይመስለኒ ኣነ። እዚ እዮም ሮም ክንጥንቀቀሎም ኣለና። እቲ ንትናጋጭና ከመይ ኢልና ክንፈልጥ ክንክእለና። እፈትወኩም እየ። ሸር ግበርዎ። ካቨር ዘይገበርክዎ ነገር ኣይመስለንን ዘለኒ ካቨር ገረ። እፈትወኩም እየ። ሸር ግበሩ። ቻው። ኣዜብ፣ እፈትወኩም እየ። ባይ።